እዚ ብሓጺር ማዕበል 19ን 25ን ሜትር ባንድ ኣብ ቴሌቪዥን፣ ኣብ ሳተላይት ኢትዮሳት፣ ከምኡውን ብመርበባት ዩቲዩብን ፌስቡክን ካብ ሰዓት 4 ስጋብ 4:30 ወይ ድማ ካብ ሰዓት 10 ስጋብ 10:30 ካብዚ ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። እዚ ኣብ ፍሉይ ጉዳያት ኣተኲሩ ዝዳሎ መደብ ቀዳመ ሰንበት እዩ። ሰላም፣ ከመይ ተምስዩ ክቡራት ሰማዕትና? ሎሚ ሰንበት 6 ነሓሰ 2023 ወይ ድማ ባሕቲ ነሓሰ 2015 እዩ። ኣብ ናይ ሎሚ ሰንበት ፈነወና ክልተ ትሕዝቶታት ክህልዉና እዮም። ክሳብ ፍጻመ መደብና ምሳና ክትጸንሑ ዝዕድመኩም ሳራ ፍስሃየ እየ። ናብቲ ፈላማይ ምድላውና ክንሓልፍ ከለና፣ ንነዊሕ ዓመታት ኣብ ምጥባቕ ሰብኣዊ መሰላት፣ ብቐንዱ ድማ ኣብ ጉዳያት ስደተኛታት ኣተኲራ ክትሰርሕ ዝጸንሐትን ኤርትራዊት ስዊድናዊት ሜሮን እስጢፋኖስ ናብ ካምፓላ ዩጋንዳ ብምጉዓዝ ሓደ ትካል ከፊታ ኣላ። እዚ ቢትኮይን ኢኖቬሽን ሃብ፣ ማለት እውን ማእኸል ፈጠራዊ ዕዮ ቢትኮይን ተሰይሙ ዘሎ ትካል፣ ንስደተኛታትን ሓጋዚ ንዘይብለን ኣደታትን ዓሊሙ ከም ዝሰርሕ ሜሮን ትገልጽ። ናብ ዩጋንዳ ተጓዒዙ ዝቐነየ ኣብርሃም ተስፋልኡል ኣዘራሪብዋ ኣሎ። ሓቢርና ንከታተል። ሜሮን እስጢፋኖስ፣ መጀመርያ መስግነኪ። ኣነ ካብ ኣሜሪካ መፅእ፣ ንስኺ ካብ ሽወደን መፂኺ፣ ኣብ ካምፓላ ኢና ተራኺብና ዘለና። እንታይ ናብ ካምፓላ ኣምፂእኪ? ካምፓላ ዘምፀአኒ ምኽንያት ኣብዚ ዝኾነ ነገር ክገብር ደሊ ነይረ። ብኣካል መፅኤሲ ደኺሙኒ እቲ ኣብ ኦንላይን ኮንካ ብቴሌፎን ትገብሮ ዝነበርኩ ኣክቲቪዝም። ኣብ መሬት ኣብ ባይታ ወሪድካ ምስቲ ቀንዲ ምስቲ ስደተኛታት እንታይ ዓይነት ካልኦት ነገራት ክትገብር ትኽእል ብምባል ናብዚ መፅኤ። ኣብዚ ከዓ ቢትኮይን ኢኖቬሽን ሃብ ዝበሃል ከፊተ ኣለኹ። እዚ ሶሻል ኢምፓክት ወይ ከዓ ሶሻል ኢንተርፕሪነርሺፕ ተባሂሉ ይፅዋዕ ማሕበራዊ ትካል፣ ንገንዘብ ንምእታው ዘይኮነስ ንከባቢኻ እንዳቐየርካ ገንዘብ ምእታው፣ ብሓንሳብ ምዕባይ ካብ ዝብል ሓሳባት ብምምፃእ እየ ነዚ ገዛ እዚ ከፊለ። ብኸምኡ ምኽንያት እየ ናብዚ ዓዲ ዘለኹ። ኣብዚ ትካል እቶም ቀንዲ ረባሕቲ ናይዚ ትካል መን እዮም ክኾኑ? ኣብዚ ትካል እዚ ንስደተኛታት ኤርትራውያን ጥራሕ ዘይኮነ ንኩሉ ስደተኛ ካብ ዝተፈላለየ ሃገር ዝመፀ፣ ኡጋንዳ ካብተን ዝዓበያ ስደተኛታት ዝበዝሓ ሃገር፣ ንስደተኛታት ዝተተናግድ ሃገር እያ። ናይ ኮንጎ ስደተኛታት ኣለዉ፣ ናይ ሶማል ኣለዉ፣ ናይ ኢትዮጵያ ኣለዉ፣ ናይ ኤርትራውያን ኣለዉ፣ ሱዳን ከ ኣለዉ። ሕጂ ሱዳናውያን ስደተኛታት፣ ናይ ቡሩንድም ኣለዉ። ንብዙሓት ስደተኛታት ሓቒፋ ትኸይድ ዓዲ ስለ ዝኾነት፣ ነዞም ስደተኛታት እዚኣቶም ሲ ኣብቲ ዘለዎ ቦታ ኮፍ ኢሎም ትምህርቲ ዝቐስምሉን ስራሕ ዝረኽብሉን መገዲ ንምፍጣር ብምባል እየ ነዚ ገዛ እዚ ከፊተዮ ዘለኹ። እታ ሽማ ቢትኮይን እያ ትብል ዘላ። ስደተኛትን ቢትኮይን ከመይ ክትሓዝ ይኽእል? ቢትኮይን ኢኖቬሽን ሃብ እንድዩ። እዚ ናይ ቢትኮይን ዝኣምሰለ ፍታሕ ንምርካብ ማለት እዩ። ብቢትኮይን ጌርካ ዝተፈላለዩ ሶሉሽንስ ክትሰርሕ ትኽእል ኢኻ። እንታይ ዓይነት ናይ ገንዘብ ምኽፋል ሜተድ ኣሎ? ንኣብነት ቢትኮይን ከም ናይ ክንዲ ገንዘብ ንቢትኮይን ክትጥቀመሉ ትኽእል ኢኻ። ቢዝነሳት ከመይ ገይረን ቢትኮይን ይጥቀማ፣ ከመይ ገይረን ይሸጥኦ፣ ከመይ ገይረን ኣብቲ ናታተን መዓልታዊ ስራሓት ከእትውኦ ይኽእላ ንምምሃር ነተን ክስታያት ክኸውን ከሎ፣ ነቲ ስደተኛ ከዓ ፍታሕ ኢለ ስለ ዝሓስቦ ማለት እዩ። ምኽንያቱ ብክልተ ነገር እዩ። እቲ ሓደ ስደተኛ ዳርጋ ኩሉ 90 ፐርሰንት ናይ ስደተኛ ኣይዲ ካርድ የብሉን፣ ምስኡ ከዓ ባንክ የብሉን። 70 ፐርሰንት ኣፍሪቃዊ ከዓ ባንክ የብሉን፣ ኣይዲ የብሉን። ዋላ ኡጋንዳውያን ኮይኖም ሲ ናሽናል ኣይዲ ዘለዎ ኡጋንዳዊ ክትረክብ ኣዝዩ ውሕድ እዩ። ብገንዘብ ምኽንያት ክኸውን ይኽእል፣ ብዝተፈላለየ ምኽንያታት ሰብ ታሴራ የብሉን። ሕጂ እንታይ እዩ፣ ካብ ታሴራ እንድሕር ዘይብልካ ካብቲ ናይ ዓለም ባንክ የብልካን ማለት እዩ። ባንክ ተዘይብልካ ከዓ ካብ ባንክ ክትልቃሕ ኣይትኽእልን ኢኻ፣ ሰልዲ ከተቐምጥ ኣይትኽእልን ኢኻ። ብዙሕ ግድለት ናይ ፋይናንሻል ሊተራሲ ኣሎ ኣብዚ ኣፍሪቃ። ንክልቲኡ ከመይ ጌርና ሓዊስናስ ነዞም ሰባት እዚኣቶም መዓልታዊ ክጠቕሞም ዝኽእል ነገር ማለት እዩ። ነቲ ስደተኛ ኩሉ ግዜ ብሓዋላ ስለ ዝነብር፣ ብሓዋላ ክትቅበል ከለኻ እቲ ዝሰድድ ዘሎ ሰብ 10 ፐርሰንት ናይ ሓዋላ ይኸፍል እዩ ማለት እዩ። ትኺሉ ክቕበለሉ ዝኽእል ቢትኮይን ክቕበል ተጀሚሩ ግን ኣብ ውሽጢ ሓንቲ ሰከንድ እታ ገንዘብ ትበጽሕ። ምስኡ ከዓኒ ትሕቲ 1 ዶላር ትኸፍል። ዳዝንት ማተር ክንደይ ዕቤት ገንዘብ ሰዲድካ፣ እቲ ትኸፍሎ ገንዘብ ዳርጋ ብጥርሑ እዩ። በዚ ምኽንያት እዚ ይጠቕሞም ኢለ ስለ ዝሓስብ፣ ብኸምኡ እየ ናብ ስደተኛን ቢትኮይንን ክሕውሶ ወሲነ። ኣብዚ ትካል ዝመሃሩ ወይ ከዓ ሞያዊ ስልጠና ዝረኽቡ እንታይ እንታይ ክኾኑ ይኽእሉ ወይ ከዓስ እንታይ ዓይነት ሞያዊ ስልጠና ክትህቡ ትቀራረቡ ኣለኹም? እዚ ገዛ ዝተፈላለየ ስኪል ትሬኒንግ ናይ ዝተፈላለየ ተመክሮታት ንምሃብ እዩ፣ ንስደተኛታትን ንድኻታት ኡጋንዳውያንን፣ ቀንዲ ከዓ ንሲንግል ማዘርስ፣ እተን ሰብኡት ዘይብለን ደቀን ዘዕብያ ደቂ ኣንስትዮ ንዓኣተን ኢለ እየ። ኣነ ባዕለይ በይነይ ደቀይ ስለ ዘዕበኹ ካብኡ ተበጊሰ ናብ ደቂ ኣንስትዮ በይነን ዘዕብያ፣ I'm very passionate ብዛዕባ ናታተን ማለት እዩ። ናይ ስፌት ትምህርቲ ንደቂ ኣንስትዮ፣ ናይ ዲዛይነር ትምህርቲ፣ ከምኡ ዝተፈላለየ ጆለሪ፣ ናይ ክሳድ፣ ናይ እዝኒ፣ በናጅር፣ ዝተፈላለየ ዓይነታት ከመይ ጌርካ ትሰርሕ ትምህርቲ ኣሎ። ነተን ዝተምሃራ ከዓኒ ሰሌክትድ ኮይነን ቫልነረብል ዝኾና፣ እተን ኣዝየን ሓገዝ ዘድልየን ንብለን፣ ማንም ሰብ ኣይኮነን፣ ነተን ሓገዝ ዘድልየን ኢልና ንሓስበን ድኻታት። ስደተኛ ኮይኑ ከማን ሰልዲ ዘለዎ ኣሎ፣ ዝሕወለሉ ወርሒ ወርሒ ተኾይኑ ደሓን እዩ፣ ብዙሕ ኣይተሸገረን ማለት እዩ። ግን ነተን ናይ ብሓቂ ዝተሸገራ ደቂ ኣንስትዮ ናይ ፋሽን ትምህርቲ፣ ናይ ስፌት ትምህርቲ፣ ከምኡ ናይ ዲዛይኒንግ፣ ናይ ኣርት ትምህርቲ ኣለና። ነቶም ስእሊ ክመሃሩ ዝደልዩ ወይ ብናይ ዕንጨይቲ ጌርካ ዝተፈላለየ ኣርት ክትሰርሕ ትደሊ ተኾንካ ናይ ከምኡ ትምህርቲ ኣለና። ናይ ፈለኛሞ ነዳሉ ኣለና። ጌና ኣይተጀመረን፣ ንሱ ቁሩብ ክንጸንሕ ኢና። ግን ኤቨንቹዋሊ ናይ ፈለኛሞ ትምህርቲ፣ ናይ ኮምፒውተር ትምህርቲ፣ ናይ ኣድቫንስ ዝኾነ ከዓ ናይ ፕሮግራሚንግ፣ ኮዲንግ ትምህርቲ፣ እዚ ኩሉ ክላሳት ድማ ናይ ኮምፒውተር ትምህርቲ ኣለዎ ማለት እዩ። ናይ ሰሙን ናይ ኮምፒውተር ትምህርቲ ክወስዱ እዮም ኩሎም ዝተፈላለየ ዲፓርትመንት ዝመሃሩ ሰባት ክስታይ ክብሉ እዮም ማለት እዩ። ሕጂ ንኣብነት ነተን ደቂ ኣንስትዮ ናይ ስፌት ዝመሃራ ንዓኣተን እዩ ትምህርቲ ጥራሕ ዘይኮነ ክንህብ ንሓስብ ዘለና ኣብዚ ገዛ እዚ፣ ስራሕ እንኮላይ ንክንፈጥር እዩ። ተማሂርካ ምስ ተወዳእካ ተመክሮ ሒዝካ እንድሕር ስራሕ ዘይትረክብ ኮንካ ሓንቲ ረብሓ የብሉን። ኣብዚ ዓዲ ዳርጋ 75 ፐርሰንት መንእሰያት ኣንኤምፕሎይድ እዮም፣ ስራሕ ዘይብሎም እዮም ባዕሎም እቶም ኡጋንዳውያን። ስራሕ ንክትፈጥር ብጣዕሚ ከቢድ እዩ፣ ስራሕ ንክትረክብ ማለት እዩ። በዚ ምክንያት እዚ ነተን ደቂ ኣንስትዮ ቫልነረብል ኢልና ዝረኣናየን ሓገዝ የድልየን ዝበልናየን ትምህርቲ ጥራሕ ዘይኮነ፣ ትምህርቲ ምስ ወድኣ እንኮላይ ንዓኣተን ሓንቲ ሰፋይት ክዳን ማሽን ሂብካስ ኣብ ገዝአን ከመይ ገይረን ሰሪሐን ኦንላይን ክሸጣ ይጅምራ ክዳነን፣ ንከምኡታት ክንምህረን ኢና ማለት እዩ። እቲኣ ሰፋይት ከዓ ክወሃባ እየን ምስ ወድኣ። ነቶም ካልኦት ናይ ኮምፒውተር ትምህርቲ፣ ናይ ሴክሬቴራሪ ትምህርቲ ኣለና። ንኣብነት ቨርቹዋል ሴክሬቴራሪ፣ እሱ ከዓ እንታይ እዩ፣ ምስ ኣብ ደገ ዘለዉ ሰባት ኣብዚ ጉዳይ እዚ ክሳተፉ ዝደልዩ ኣለዉ። ገሊኡ ብትምህርቲ ኣነ ክምህር እኽእል እየ፣ ንኡጋንዳ ክመፅእ ስለ ዘይኽእል ግን ብኦንላይን ክምህር ይደሊ እየ ዝብሉ ብዙሓት ኤርትራውያን ዘይኮኑ የሕዋት መሓዙትና ኣለዉ። እሳቶም ክላሳት ናቶም የዳልዉ ኣለዉ። ናይ ፕሮግራሚንግ ክላስ ብቨርቹዋል እዩ፣ ናይ ኮዲንግ ክላስ ብቨርቹዋል እዩ ክኸውን። ከምኡም ኤቨንቹዋሊ ናይ AI ክላስ ክንገብር ንደሊ ኢና። ምስኡ ከዓኒ እዚ ገዛ እዚ ነቶም ዲቨሎፐርስ ዝኾነ ሶፍትዌር ዲቨሎፐር ብዛዕባ ናይ ቢትኮይን ሶሉሽን ክሰርሕ እየ ዝብል ብነፃ ኣብዚ ኣኼባ ክገብሩ ምስ ዝደልዩ እዚ ገዛ ብነፃ ክጥቀምሉ ይኽእሉ እዮም። ንዓኣቶም ተባሂሉ ዝተፈጠረ ገዛ እዩ። ምክንያቱ ዲቨሎፐርስ ነንበይኑ ካብ ዝተፈላለየ ዓይነት ትምህርቲ ዘለዉ ተራኺቦም እንታይ ዓይነት ሶሉሽን ክፈጥሩ ይኽእሉ ካብኡ ይመፅእ ማለት እዩ። ብኸመይ ኢና እዚ ገዛ ናይ ገዛ ናይ ዲቨሎፐርስ፣ ስፔሻሊ ቢትኮይን ዲቨሎፐርስ ንዓኣቶም ከም ገዛኹም እዩ ንብሎም። ኣብ ወርሒ ሓንሳብ ይመፁ ናብዚ፣ ይዘራረቡ፣ ከምዚ ተገበርና ሓይሽ፣ ከምዚ ዘይንፈጥር ተባሂሉ ከዓኒ እሳቶም ንዓና ናትና ዲቨሎፐርስ ኣለዉ ናብዚ ገዛ፣ ፉል ታይም ዲቨሎፐርስ። እዚኦም ዲቨሎፐርስ እዚኣቶም ገሊኦም ኣፕ ይሰርሑ፣ ገሊኦም ከዓኒ ዋሌትስ ንቢትኮይን ዝጠቅም ዋሌት፣ ገሊኦም ናይ ማርኬት ዝሰርሑ ከማን ኣለዉ። ዝተፈላለዩ ዓበይቲ ካምፓኒታት ከም በዓል ፌዲ፣ ስትራይክ፣ የሎ ካርድ ዝኣምሰሉ፣ ዲጂታል ካረንሲ ኦፊስ ዝበሃል ኣሎ ኣብዚ ዩጋንዳ። ነዚኣቶም ፓርትነርሽፕ ንገብር ኣለና። እሳቶም ነቲ ንሕና ክንገብሮ ንደሊ ዘለና ሓሳባትና ስለ ዝደገፍዎ ብዝተፈላለየ መገዲ ገሊኦም ብገንዘብ ሕግዙና ኣለዉ፣ ገሊኦም ከዓኒ ፕሮቶኮል ናይቲ ሶፍትዌር እሳቶም ኦን ዝገብርዎ ከመይ ጌርና ንሕና ብነፃ ነቲ ኣብ ልዕሊ እቲ ናቶም ፕሮቶኮል ቢልድ ክንገብር ኣፍቂዶምልና ኣለዉ። ጌና ምስ ዓበይቲ ዓበይቲ ካምፓኒታት ኣብ ዝርርብ ኢና ዘለና ማለት እዩ። ኣብዚ ትካል ዜሮ ከም ዝረኸቦ ዓብዪ ገዛ እዩ። ድሮ እውን 10 ሰራሕተኛ ከም ዘለዎ ነጊርኪ ነርኪ። እዚ ትካል ብምንታይ መበገሲ ርእሰ ማል ጀሚርክዮ ዘለኺ? እዚ ሓሳባት ናይ ነዊሕ ግዜ ሓሳባት እንዲ ነይሩኒ። ከም NGO ገይረ ክጅምሮ እየ ዝደሊ ነይረ። ግን ኣብ ዩጋንዳ ናይ NGO ፐርሚት ክትረክብ ቀሊል ስለ ዘይኮነ ከም ሶሻል ኢምፓክት ቀይረዮ ማለት እዩ። ብናይ ሂውማን ራይትስ ፋውንዴሽን፣ ከምኡ ፌዲ ዝበሃል ኦርጋናይዜሽን፣ በዚኦም ክልተ እዚኦም ሳፖርትድ ኮይነ እየ ነዚ ገዛ እዚ ክኸፍቶ ክኢለ። ሂውማን ራይትስ ፋውንዴሽን 50,000 ዶላር ሂቦምና፣ ፌዲ ኦርጋናይዜሽን 10,000 ዶላር ሂቡና። በዚአን ገንዘብን በቲ ናተይ ገንዘብን ሓዋዊስና ኢና ነዚ ገዛ እዚ ክኸፍቶ ክኢለ ዘለኹ ማለት እዩ። ካልኦትን ብሕጂ ሳፖርት ክገብሩና ንዝተፈላለዩ ኦርጋናይዜሽንስ ን ካምፓኒስ ንዘራረብ ኣለና። ሓንቲ ዘይጠቐስናዮ ነገር ኣብኡ ክልተ ዘይጠቐስክዎ ዲፓርትመንት ኣሎ። ሓደ ናይ ኢንቨስትመንት ዲፓርትመንት እዩ። እቲ ናይ ኢንቨስትመንት ዲፓርትመንት ብዙሓት ሃፋትም ዝኾኑ ኣሜሪካውያን ሬጉሌትድ ን ኣንሬጉሌትድ ኢንቨስተርስ ኣለውና። እዞም ሰባት እዚኣቶም ኣብ ኣፍሪቃ ኢንቨስት ክገብሩ ድሌት ኣለዎም። ኣብ ምንታይ ግን ዝኾነ ጽቡቕ ሓሳባት ኣምጹልና እሞ እቲ ሓሳባትኩም ተፈቲናዮ ንሕና ኢንቨስት ክንገብሮ፣ ንስኻትኩም ከም ቢትኮይን ኢኖቬሽን ሃብ ድማ ንሕና ሓላፍነት ወሲድና ነጋጭዎም ማለት እዩ። ሕጂ ንበል ንስኻ ኣብ ኡጋንዳ መሬት ኣለካ ግን ሰልዲ የብልካን። ሓደ ከዓ ኣሜሪካዊ ከዓ ሰልዲ ኣለዎ፣ ፋርሚንግ ክሓርስ ድሌት ኣለዎ ግን ግዜ የብሉን፣ ግን ገንዘብ ኣለዎ መሬት የብሉን። ሶ ነቲ ኡጋንዳዊ ዘሎ መሬት ዘለዎ ምስቲ ክሓርስ ዝደሊ ኣብ ኣሜሪካ ዘሎ ነራኽቦም ንክልቲኦም ማለት እዩ። ኣራኺብና ከዓኒ እቲ ኣብ ኣሜሪካ ዘሎ ነቲ ነግሮ ንዓይ ኣነ ኣቮካዶ ዝርኣለይ ኣብዛ መሬት ኣብዚኣ 1 ኤክር ድዩ 5 ኤክር ተሰማሚዖማ ዘሎ ኣቮካዶ ክትዘርአለይ ዝደሊ ከምዚ ከምዚ ገይረ ከዓ ኤክስፖርት ክገብሮ እየ ምስ ዝብል ኩሉ እቲ ቢሃይንድ ዘሎ ንሕና ውሕስ ኮይና ነዞም ክልተ ሰባት እዚኦም ነጋጭዎም እሞ እቲ ስራሕ ከም ስራሕ ከዓ ንሕና ንከታተሎ። መዓልታዊ ኣፕዴት ድማ ነቲ ኢንቨስተር ኣብ ደገ ዘሎ ንህቦ ማለት እዩ። እስካብ ሕጂ ቁሩብ ክልተ ሰለስተ ዝኾኑ ኤርትራውያን ድሌት ዘለዎም ንዘራረብ ኣለና። እቶም መብዛሕትኦም ረኺብናዮም ዘለና ኢንቨስተርስ ግን ኣሜሪካውያን ኤውሮጳውያንን እዮም። ከምኡ እውን ኦርጋናይዜሽንስ ናይ ስኪል ትሬኒንግ ስለ ንምህር ንዓና ስኪል ትሬኒንግ ሃቡልና ዝብሉ ኣለዉ። ናይ ሄልዝ ሴክተር ኣሎ። እቲ ናይ ሄልዝ ሴክተር ድማ ኢኖቬቲቭ ዝኾነ ናይ ሄልዝ ኣቑሑት ንኣፍሪቃ ክጠቅም ዝበሃል ከመይ ጌርካ ናብዚ ምፅኢኻ ትሬኒንግ ጌርካ ንህዝቢ ዝጠቅም ዝኣምሰለ ኣቑሑት ምስ ናይ ጥዕና ዝኸይድ ንዑታት ምምፃእ እዩ። እቲ ሓደ ዝዓበየ ከዓኒ እቲ ኣነ ዓቢ ፓሽን ዘለኒ ከዓ ሪሰርች እዩ። ሪሰርች ቅድሚ ሕጂ ልዕሊ 10 መፃሕፍቲ ብዛዕባ ናይ ስደተኛታት ናይ ሂውማን ትራፊኪንግ ከምኡ እንታይ ዓይነት በየናይ ኣገባብ እዮም ሰብ ይሽየጥን ይልወጥን እቲ ገንዘብ ከ ናበይ ይኸይድ ዝብል ዝተፈላለየ መፅናዕታዊ ፅሑፋት ቅድሚ ሕጂ ልዕሊ 10 መፅሓፍ ፅሒፈ እየ። እዚ ሃብ እዚ ከዓኒ ንመንእሰያት ሪሰርች ክገብሩ ዝደልዩ ብዛዕባ ዝተፈላለየ ናይ ስደተኛ ጥራሕ ዘይኮነ ብዛዕባ ናይ ኤርትራ ዲኻ ሪሰርች ክትገብር ብዛዕባ ዩጋንዳ ድዩ ዝተፈላለየ እቲ ሪሰርች ዲፓርትመንት ክዓቢ ኣለዎ ኢለ እቲ ናተይ ፎካስ ሞር ኣብቲ ሪሰርች ክኸውን እዩ ዝደልዮ። እዚታት ይመስል እቲ ሕጂ ቀሪብናዮ ዘለና። ክብረት ሃብለይ ሜሮን እስቲፋኖስ መስራቲትን ኣካያዲት ስራሕን ቢትኮይን ኢኖቬሽን ሃብ ካብ ዩጋንዳ። የቐንየለይ። የቐንየለይ ኣብርሃም። ትከታተልዎ ዘለኹም ብሓፂር ማዕበል 19 25 ሜትር ባንድ ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። ምስ ሜሮን እስጢፋኖስ ዝተኻየደ ወግዒ ኢኹም ክትከታተሉ ጸኒሕኩም። ትከታተልዎ ዘለኹም ብሓፂር ማዕበል 19 25 ሜትር ባንድ ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። ምስ ሜሮን እስጢፋኖስ ዝተኻየደ ወግዒ ኢኹም ክትከታተሉ ጸኒሕኩም። ሕዚ ድማ ናብቲ ካልኣይ መደብና ክንሓልፍ። ኣብዚ ካልኣይ መደብ ቅድሚ ሕዚ ንገለ ክፋሉ ኣብ መደብ ቂሐ ጽልሚ ፈኒናዮ ዝነበርና መደብ ኢና ክንርኢ። ንልዕሊ 40 ዓመታት ኣብ መድረኽ ተዋስኦ ዝሰርሐን ኣብ ቀረባ ግዜ ድማ ናይ ህይወት ኣበርክቶ ካብ ጉማ ኣዋርድ ዝወሰደ ኪሮስ ሃይለ ስላሴ እዩ። ገብረ ሚካኤል ገብረ መድህን እዩ ኣዘራሪብዎ። ናብኡ ንስገር። የቐንየለይ ኣቶ ኪሮስ። ብኪነ ጥበብ ናይ መዋእል ተሸላሚ ኮይንካ ኣለኻ ኣብ ጉማ ኣዋርድ። እንታይ ስምዒት ፈጢሩልካ? ድሕሪ 15 ዓመት ኣብ ቪኦኤ ይቐርብ ኣለኹ። ንሰማዕትኻ ስለ ዘቕረብካኒ የቐንየለይ የመስግን። ቅድሚ ክልተ ሰለስተ ሰሙን ናይ ጉማ ኣዋርድ ናይ ሙሉእ መዋእል ተሸላሚ ኮይነ ተሓርየ ተሸሊመ እየ። ብጣዕሚ ደስ ኢሉኒ። ንስኻ ልዕሊ ሰብ ኢኻ ኣገልጊልካ፣ ካብ ብዙሓት መሰል ኣዕሩኽትኻን መሓዙትካን ዝሐሸ ወይ ከዓ ማዕረ ዝኾነ ኣገልግሎት ሂብካ ኢኻ ዝብል ኣፍልጦ ስለ ዝኾነ የሐጉስ እዩ። ነዚ ክብሪ እዚ ብምብቃዐይ ሕጉስ እየ። እዚ መዋእልካ ዝሰራሕካሉ ናይ ኪነ ጥበብ ህይወት ናብኡ ንመጽእ ኢና። ቅድሚኡ ግን ዝተወሰነ ብዛዕባ ኣርቲስት ኪሮስ ሃይለስላሰ እስከ ኣውግዐና። ኣበይ ዓቢኻ? ኣበይ ተማሂርካ? ዝተወለድኩሉ ዓድዋ፣ በቲ ናይ ቀደም ኣበሃህላ ኣጸዋውዓ ኣሰያይማ ዓድዋ ኣውራጃ ማይ ቅኔ ጣል ትበሃል ወረዳ። ኣቦይ ንስራሕ ከይዱ ኣብኡ እየ ተወሊደ። ዝዓበኹሉ ግን ክልተ ኣውላዕሎ እዩ። ሽዑ ክልተ ኣውላዕሎ ኣፅቢ ወንበርታ ኣብ ኣፅቢ ከተማ ክሳብ ሳልሳይ ተማሂረ። ድሕሪኡ ሳልሳይን ራብዓይን ከዓ ኣብቲ እዋን እቲ ስንቃጣ ትበሃል፣ ሕዚ ፍሮይኒ ትበሃል ከተማ፣ ኣብኡ ክሳብ ራብዓይ ተማሂረ ምስ ኪሮስ ኣለማዮ። ድሕሪ ራብዓይ ክፍሊ፣ ሓምሻይ ክፍሊ፣ ሻድሻይ ክፍሊ ስለ ዘይነበረ፣ ኣቦይ ከዓ ጥሮታ ስለ ዝወፀ፣ ንውቕሮ መፂና፣ ሓምሻይ፣ ሻድሻይ፣ ሻውዓይ፣ ሻሙናይ ምስ ኪሮስ ኣብ ውቕሮ ክልተ ኣውላዕሎ ተማሂረ። ድሕሪ ሻሙናይ ኣስመራ ከይደ ዝተወሰነ ዓመት ኣብኲረ ማለት እዩ። ኣጋጣሚ ኮይኑ ግን ኣብቲ ክሳብ ሻሙናይ ክፍሊ ዝመሃረሉ ዝነበርኩ እዋን ዝነበረኒ ናይ ኪነ ጥበብ ኢንክሊኔሽን ወይ ከዓ ዝንባሌ ዝበለፀ ተኣሽሙ ክገብር ሓጊዙኒ ኣስመራ ምኻደይ። ሽዑ ማተኣ፣ ማሕበር ተዋስኦ ኣስመራ፣ ማተደ፣ ማተሃል ዝበሃሉ ዝተፈላለዩ ክለባት ዝነበረሉ ግዜ እዩ። ገነት ኤዶም ዕዳጋ ዓርቢ፣ ማሕበር ተዋስኦ ገነት ኤዶም ዕዳጋ ዓርቢ ዝበሃሉ፣ ብሬድዮ፣ ሽዑ ከዓ ሬድዮ ትግርኛ ዝተጀመረሉ ግዜ ስለ ዝነበረ፣ ብሬድዮ ዝመሓላለፉ ዝነበሩ ተዋስኦታት ዝሰምዐሉ ግዜ፣ ሞር ዲቨሎፕ ዝገበርኩሉ ግዜ እዩ ነይሩ ኣስመራ። ብዙሓት ዛንታታት እዮም ዝውግዑ ብዛዕባኻን ብዛዕባ ኪሮስ ኣለማዮ፣ ስለ ዕርክነትኩም፣ ምሕዝነትኩም። ኣብኡ ዝነበረካ ተዘክሮ እንታይ ይመስል? ከም ዝበልኩኻ ሳልሳይን ራብዓይን ድሕሪ ከዓ ሳብ ሻሙናይ ብሓደ ኢና ተማሂርና ኣብ ክልተ ከተማ። ሞር ግን ንኣሽቱ ቆልዑ እናሃለና ኣብ ሓደ ክፍሊ ኢና ነይርና፣ ኣብ ስንቃጣ ወይ ከዓ ክልተ ማን ኢኻ ትብሎ ፍረወይኒ። እሱ ወዲ እቲ ዓዲ እዩ። ኣነ ከዓ ኣብቲ ከተማ እየ ነይረ። ያው ከም ዝበልኩኻ ወዲ ፖሊስ ስለ ዝነበርኩ ኣብ ሓደ ክፍሊ ኮይንና፣ ግን ክልቴና ኪሮስ ስለ ዝኾንና ኩሉ ሻዕ እየ ደጋጊመ ዝዛረባ። መምህር ፋንታሁን ቢያድግልኝ ዝበሃሉ ወዲ ዓድዋ መምህር ነይሮም፣ የምህሩና ነይሮም። ስለዚ ሕቶ ክሓቱ እንከለዉ ኪሮስ ይብሉ እሞ ክልቴና ኢድና ክነውፅእ እንከለና ክልቴና ንለዓል። ደሓር ኮንፊውዝድ እናኾኑ ምስ ከዱ እሞ ድሕሪ ሕዚ ክልቴኹም ኪሮስ ኮንፊውዝድ ትገብሩኒ ኣለኹም እሞ ኪሮስ ኣለማዮ ዮናስ ኢኻ ድሕሪ ሕዚ። ኪሮስ ሃይለስላሴ ከዓ ኪሮስ ኮይንካ ኢኻ ትቕፅል። ዮናስ እንተኢለ እስኻ ኢኻ ትለዓል፣ ኪሮስ እንተኢለ ኪሮስ እዩ ዝለዓል ተባሂሉ ኢሎም ተኣሽሙ ይገብሩ። ኪሮስ ቅር ይብሎ። ኣቦይን ኣደይን ዘውፅለይ ሽሙስ ከመይ ገይሮም እዞም መምህር እዚኦም ይቕይሩለይ ኢሉ ተኣሽሙ ይብል። ኖ፣ ኣነ እኮ እዛ ሽም እዚኣ ዝሃብኩኻ ኣብዛ ክፍሊ እዚኣ ክልቴኹም መፍለዪ እዩ እምበር፣ ኣብ ሰርቲፊኬት ይኹን ኣብ ተፈጥሮኣዊ ሽምካን ኣብ ማሕበራዊ ተኣሽሙኻን ኪሮስ ኣለማዮ ኢኻ። ኣቦኻን ኣዴኻን ዘውፅልካ ሽም ኣነ ይቅይሮን፣ ግን ኣብዛ ክፍሊ እዚኣ ግን ኣነ ከምህር እንከለኹ በዛ ሽም እየ ዝፅውዐካ ማለት እየ። ድሓር ከዓ ምንም ቅር ክብለካ ይግባኣን። ነቢይ ዮናስ እኮ ኣብ ውሽጢ ዓሳ ነባሪ፣ ከብዲ ዓሳ ነባርስ ሰለስተ ለይትን ሰለስተ ቀትርን ጸኒሑ ብህይወት ዝተረኸበ፣ ድሕሪ ሰለስተ መዓልቲ ብህይወት ዝተረኸበ ሰብ እዩ። ዓብዪ ነቢይ እዩ እኮ፣ ቅር ክብለካ ይግባኣን፣ ተኣምር ዝሰርሐ ሰብ እዩ ይብሎ። በዚኣ ይጸናናዕ። ድሕሪኡ ኪሮስ ክበሃል እንከሎ ኪሮስ ብድግ ይብል፣ ዮናስ ክበሃል እንከሎ እሱ ብድግ ይብል። ኪሮስ ወይ ከዓ ብሽዑ ጸዋውዓ ዮናስ ሻምበቆ ይጻወት ነይሩ፣ ዕንድል ፋጻ። ቀጣን እያ ነይራ እታ ሽሞ፣ እታ ሸምበቆ። ቀደም ከኣ ናይ ኢትዮጵያ ሬድዮ ናይ መኽፈቲ ፕሮግራም ሸምበቆ እዩ ነይሩ። ብሸምበቆ እዩ ዝጅምር። እታ ሸምበቆ ዜማ እቲኣስ ኮፍ እዩ ዘብላ። ኢሚቴት ገይሩ ብደንቢ ምንም ኣፈላላይ ብዘይብሉ እዩ ዝፃወታ። ስለዚ ኣብ ትግራይ ከዓ ናይ እርገት፣ ድሕሪ ፋስጋ እርገት ዝበሃል በዓል ኣሎ። ሽዑ ናይ ትግራይ ቤት ትምህርትታት ፒክኒክ ይወፁ፣ ሽርሽር ይወፁ እዮም። ተምሃሮኦም ሒዞም መምሃራን ካብ ከተማ ውፅእ ኢሎም፣ ሻሂ፣ ባኒ፣ ፓስታ፣ ገለ ሕምባሻ ግዛዕ ሒዝካ ይኽየድ። ኣብኡ ይብላዕ ይስተ። ድሓር በብክፍሊ ውድድር ይግበር። ናይ ስነ ጽሑፍ፣ ናይ ሙዚቃ፣ ናይ ድራማ ውድድራት ይግበር። ቀዳማይ፣ ካልኣይ፣ ሳልሳይ ዝበሃል ብክፍሊ ብክፍሊ ይስራዕ ነይሩ። እዚ ብሕልፊ ካብ ፍሮይን ምስ ወፃና ካብ ሓምሻይ ንላዕሊ ኣብ ውቕሮ ክንመሃር እንከለና ናትና ክፍሊ ኣነን ኪሮስን ፀሃየ መሓር ዝበሃል ከዓ ነይሩ፣ ወዲ ኣፅቢ፣ ኣቦኡ ሸቃ መሓር ይበሃሉ። ንዓይ እኳ ብሓደ ወገን በዲኡ ዘመደ እዩ። እሱ ከዓ ሃርሞኒካ ይፃወት ነይሩ። ኣነ ከዓ ያው ሽዑ ይኩምክ እየ ነይረ። ኩመካ እዩ ዝበሃል። ይኩምክ መድረክ ይመርሕ እየ ነይረ። ስለዚ ሰለስተና ዘለና ኣላ ክፍሊ ኩሉ ሻዕ ቀዳማይ እያ ትወፅእ ነይራ። ናይ ስነ ፅሑፍ ክለብ ኣባላት ኢና፣ ናይ ድራማ ክለብ ኣባላት ኢና። ዘይንኾኖ ነገር የለን። Jack of all trades ኢና ነይርና። ስለዚ በዚ ብወዲ እዚ ደቨሎፕ እናገበርና ስለ ንመፅእ ናትና ክፍሊ ሰለስተና ከዓ ዘለናዮ ኩሉ ሻዕ ቀዳማይ ዝወፅእ። ድሕሪ ሻምናይ ክፍሊ ሰለስተና እውን ተበታቲና። ከም ዝበልኩ ኣነ ነስመራ ከይደ፣ ካብ ኣስመራ ንኣዲስ ኣበባ መፅኤ፣ ሞኽሺ ኪሮስ ከዓ ንመቐለ መፅኡ ክሳብ 11 ድዩ ገለ ተማሂሩ። ሽዑ መምህር ኮይኑ፣ ናይ ድጎማ መምህር ኮይኑ፣ ነቶም ዘምህሮም ቆልዑ ሽዑ ክራር እውን ወሲኹሉ። ክራርን፣ ዕንድር ፋፃ ወይ ከዓ ሸምበቆን ክልተ ክእለት ኣሎ፣ ዜማ ኣሎ፣ ናይ ግጥሚ ክእለት ኣሎ። እናደረፈ እቶም ቆልዑ ንኦም ይጠፍእ፣ እቶም ተምሃሮኡ ደሓር፣ እናተለዓሉ በረኻ ምኻድ ጀሚሮም ናብ ህወሓት። ብቁልዕነትካ ዝጀመርካዮ፣ ምንቅስቃስ ኪነ ጥበብ ደሓር ብትምህርቲ ተደጊፉ ኣብ ዩኒቨርሲቲ እውን፣ ቲያትር ኢኻ ተምሂርካ። ብሕርያ ዲኻ ኣቲኻ ወይስ በጋጣሚ ዲኻ ተምሂርካዮ? ብዛዕባኡ ኣጻውተኒ። ዳርጋ ሕርያ እዩ። ሽዑ ንሕና ኣነ 72 ዓመተ ምህረት ብኢትዮጵያ ኣቆጻጽራ እንድየ ዩኒቨርሲቲ ኣትየ ጆይን ገይረ። ሽዑ ክንኣቱ እንከለና ተምሃራይ ብዙሕ እዩ ነይሩ። ኣዲስ ኣበባ ዩኒቨርሲቲ ካብቲ ክወስዶ ዝግባእ ንላዕሊ እዩ ወሲዱ። ጽቡቕ ውፅኢት ረኺብና ኢና ሓሊፍና። ግን እንታይ ነይሩ፣ ዝፈልጦም ሰባት ቤተሰብ ዝኾኑ ብፖለቲካ ክካትዑ እንከለዉ፣ ፖለቲካል ሳይንስ ተምሃሮ እዮም ነይሮም። ክካትዑ እንከለዉ፣ "እስኪ እስኻ ኸ እንታይ ትብል? እንታይ ኮመንት ኣለካ?" ይብሉኒ። ደሓር ክልቲኦም እቶም ተኸራኸርቲ ተኣሽሙ ከይብሉ፣ ሞደሬት ኮይነ እየ ተኣሽሙ ዝብል። "ኣታ እዚ ቆልዓ እዚስ ዲፕሎማት ይኾን ዘሎ" ይብሉ ነይሮም። ሕዛ እዛ ዲፕሎማት ይኾን ዘሎ ትብል ነገር ዩኒቨርሲቲ ክኣቱ እንከለኹ ፖለቲካል ሳይንስ ክመሃር ተመንየ። ኣዕሩኽተይ ከዓ ምሳይ መማህርተይ፣ "አንተ ኣክተር ነው መሆን ያለብህ" ይብሉኒ። ኣብ መንጎኡ ምርጫ ክመጽእ እንከሎ ሕርያ፣ ካልኣይ ሕርያ ገይረ ክመርጾ እንከለኹ ኣብቲ ዝሃቡና ፎርሚ፣ ዝወዲ እዚ ከይፈተወ ካልኣይ ይገብሮን። ስለዚ ኢንትረስት ስለ ዘለዎ ኢሎም እታ ፖለቲካል ሳይንስ ትብል ገዲፎም እታ ቲያትር ወሲዶም። ኣነ ከዓ ጋእ እናበልኩ ስለ ዝነበርኩ ናይ ኣዕሩኽተይ ድፍኢት ስለ ዝነበረ እታ ካልኣይ ሕርያ እንጀራይ ኮይና ክሳብ መወዳእታ ብኣ ተኣሽሙ ኮይኑ ተመዲበ፣ ቲያትር ተመዲበ፣ ቲያትር ተማሂረ። ካብ ዩኒቨርሲቲ ምስ ወጻእካ፣ ብኸመይ ናብቲ ናይ ኪነ ጥበብ ዘፈር ተሓዊስካ? ቀደም ንሕና እዚ ማለት 39 መስከረም ክመጽእ እንከሎ 40 ዓመት ማለት እዩ። ካብ ዩኒቨርሲቲ ወፂኤ ዘመቻ መምርያ ዝበሃል ነይሩ። ናብኡ ኢኻ ትምደብ። ኣጋጣሚ ኮይኑ ናተይ ባች ኣበይ ከም እንደሊ፣ እንታይ ከም እንደሊ ተሓቲትና ኢና ተኣሽም ገይርና። ሕዚ ኣነ፣ ናይ ቲያትር ቤት ስራ ኣስኪያጃትን ኣርቲስቲክ ማኔጀራትን ኣብ ዘለውሉ ኣነ ሃገር ፍቅሪ እየ ዝደሊ ኢለ እዮም። መጽናዕታዊ ጽሑፈይ ከዓ ብዛዕባ ሃገር ፍቅሪ እዩ ነይሩ። ድሓር ናይዚ ኣርቲስቲክ ማኔጀርን ማኔጀርን ዝነበሩ እሱ ኢና ንደሊ ኢሎም ንዓይ ሒዞም ኣነ ኣብዚ ተመዲበ። 76 ኣብዚ ተመዲበ ድሕሪ ክልተ ወርሒ ድዩ ገለ፣ ቅድሜና ዝተመረቐ ቆልዓ ኣስታጥቃቸው ይሁን ዝበሃል፣ ሳልሳዊ ባልንጀራ፣ ሳልሳይ ዓርኪ፣ ሳልሳይ መሓዛ ዝብል ትርጉም ዘሎ ድርሰት ጽሒፉ ኣብኡ፣ መሪ ተዋናይ ወይ ከዓ ሊዲንግ ኣክተር ኮይነ ተመዲበ። ድሓር ናብ ህዝቢ ክወፅእ እንከሎ ረዳት ፕሮፌሰር ተስፋዬ ገሰሰ ኣብ ሄራልድ እንታይ ኢሉ ጽሒፉ? "A new star is born", ሓድሽ ኮኸብ ተወሊዱ ዝብል ሄራልድ ሙሉእ ገጽ፣ ሄራልድ ሽዑ ዓብዪ ነይሩ እቲ ፔጁ፣ ሙሉእ ፔጅ ብዘይ ተኣሽሙ ብዛዕባይ ኮመንታሪ ጽሒፉ። ካብ ሽዑ ጀሚርካ፣ ካብታ ቀዳመይቲ ስራሕኻ፣ ዝሰራሕካሉ ግዜ ጀሚርካ፣ ናይ መድረኽ ኣለውኻ፣ ናይ ቴሌቪዥን፣ ናይ ሬድዮ ድራማታት ኣለዉ፣ ብርክት ዝበሉ እዮም። ትዝክሮም ዶ ብቁፅሪ? እቶም፣ ፉል ሌንግዝ ፕሌይ ዝበሃሉ ናይ ሙሉእ ግዜ ተዋስኦታት ልዕሊ 18 እዮም። ናይ ሬድዮ ተዋስኦ ካብ ሳልሳይ ዓመት ጀሚርና ኢና፣ ሬድዮ ኢትዮጵያ ንሰርሕ ነይርና። ዋላ መጣጥፍ ነንብብ፣ ጽሑፋት ነንብብ፣ መጽሓፍ ንትርክ፣ ተዋስኦታት ንሰርሕ ስለ ዝነበርና፣ ካብ ሽዑ ግዜ ጀሚሩ ዝሰራሕክዎም ናይ ሬድዮ ተዋስኦታት ኣይፈልጦምን ቁጽሮም። ናይ ቴሌቪዥን እውን ከምኡ ሓጸርቲ ድራማታት ብዙሓት እዮም ብጣዕሚ። ትግርኛ ኸኣ ብ86 ኣከባቢ ናይ እያሱ በርሀን ናይ ግርማይ በርሀን ክልቲኦም ኣሕዋት ዝጸሓፍዋ ሓድጊ ትብል ተዋስኦ 16 ሰሙን ዝኸደት ናይ መጀመርያ ናይ ትግርኛ ተዋስኦ እያ። ክንድኡ ኸኣ ነዊሕ ቲቪ ድራማ ሲሪስ ንትግርኛ ናይ መጀመሪኦም ዝኾነት ሓድጊ ትበሃል ሰሪሐ እየ። ፊልም እንተኢልካኒ፣ ፊልም ናብ 17 ድየን ገለ እየን ሰሪሐ እየ። ብትግርኛ እዛ መሬት ዝብል ፊልሚ ኣብዚ ቀረባ ግዜ ቅድሚ 4 ዓመት፣ 5 ዓመት ማለት እዩ። ጸዋር ልቢ ዝብል ከምኡ ፊልም ሰሪሐ እየ። እቲ ዝተረፈ ግን ኣምሓርኛ እዩ። ኣብ ርእሲኡ ግን እንታይ ኣሎ? ኣላይ መድረኽ ኮይነ ግን፣ እዚ መራሕ መድረኽ ድዩ ዝበሃል? መራሕ መድረኽ ኮይነ 166 መድረኽ መሪሐ እየ፣ ብኣምሓርኛን ብትግርኛን። ከምቲ ዘለካ ዓቕሚ ግን ኣብ ትግርኛ ዝነበረካ ተሳትፎ ውስን እዩ፣ ናይ ብዙሓት ርእይቶ እውን እዩ። እንታይ ትብል ኣርቲስት ኪሮስ? ትኽክል እዩ። ኣነ ዘለኹ ኣዲስ ኣበባ እዩ። ኣዲስ ኣበባ ኮይንካ ኸዓ ትግርኛ ተዋስኦ ናይ ምስራሕ ዕድል ጸቢብ እዩ። መቐለ እንተዝኸውን ነይሩ ብዙሕ ምሰራሕኹ። ንትግራይ ቴሌቪዥን ይኹን፣ ድምፂ ወያነ ይኹን፣ ነቶም ሬድዮታት ይኹኑ፣ ነቶም ቴሌቪዥናት ምሰራሕኹ። ኣብዚ ኮይንካ ግን ዋላ ተዋሳኣይ እውን እኮ ኣይትረክብን፣ ብዙሕ ተዋሳኣይ ኣይትረክብን። ባይዘወይ ኣነ ናይ መጀመርያ ትግራዋይ ከም ዝኾንኩ ትፈልጥ ዲኻ? ብቲያትር ኣርትስ ግራጁዌት ዝገበርኩ ናይ መጀመርያ ትግራዋይ ትግርኛ ተዛራቢ ኣነ እየ። ኣይነበረን። ኣካውንቲንግ፣ ሕጊ፣ ማኔጅመንት፣ ኢኮኖሚክስ፣ ኢንጂነሪንግ ገለ እንተዘይኮይኑ ትግራዋይ ናብ ከምዚ ዓይነት ነገር ኣይኣቱን ኣይፈቱን። ሸተኽ በተኽ እዩ ዝመስሎ ነይሩ። ስለዚ ከምኡ ስለ ዝኾነ እናደሓሩ ዝመፁ ቆልዑ ከዓ ብዝተፈላለየ ምኽንያት ወይ ሬድዮ ወይ ቴሌቪዥን ይኣትዉ። ዕድል እንተገጢምዎም መቐለ ይኸዱ። መቐለ እውን ያው መቐለ ዩኒቨርሲቲ ቲያትር ኣርትስ ዘሎ እዩ። ቅድሚኡ እውን ብ88 ዝተኸፈተ ናይ ዲፕሎማ ፕሮግራም ነይሩ፣ ኣርት ስኩል ዝበሃል። እቲ ካሪክለም ካብ ኣምሓርኛ ናብ ትግርኛ ካብ ዝተርጎሙ ሰባት ሓደ ኣነ እየ፣ ነቲ ናይ ዲፕሎማ ፕሮግራም። ስለዚ ዋላ እንተደለኻዮ፣ ሕዚ መምህር ገብረ ኪዳን፣ ነፍስሄር መምህር ገብረ ኪዳን፣ ኣንታ ኪሮስ፣ ኣብ ዘይዳስካ እንዶ ይትልሀ፣ ኣብ ዘይዳስካ እናሳዕሳዕካ እኮ ሸጊርካና፣ መዓስ ኢኻ ኣብ ዳስካ ትልሀ ይብሉ ነይሮም። እቲ ጸገም ግን ኣይተረድኦምን፣ ሓቆም እዮም። ደሓር እዛ ጸዋር ልቢ ክትረአ እንከላ ተዓዲሞም መጺኦም ኮመንት ሃቡ ተባሂሎም፣ ካብ ኮመንት ካብ ዝሃቡ ሰባት ሓደ እዩ። ኪሮስ ከምዚኣ ኢለ ወቒሰዮ ነይረ፣ ሕዚ ግን ጀሚሩ ኣሎ፣ ደስ ኢሉኒ ኣሎ፣ ድሕሪ ሕዚ ኣይወቕሶን ኢሎም። ኣብ ስነ ጥበብ ትግርኛ ዋላ ብዙሕ ጠሊቕካ ኣዕሚቕካ ኣይትስርሐሉ፣ ጀሚርካዮ ነይርካ ኢኻ፣ ጽቡቓት ስራሕቲ እውን ሰሪሕካ ኢኻ። እንታይ ጉድለታት ትዕዘብ? መዋልዲ ቀዳሞት መዋዕልቲ ዳሕረዎት ምዃን እዩ እቲ ዓብዪ ጸገሙ ናይ ትግርኛ። ኣነ ሓቂ ይሓይሽ ብ85 ዓመተ ምህረት ብናትና ኣቆጻጽራ ካብ ኤርትራ ዝመጹ 15 ሰልጠንቲ ተዋስኦ ኣብዚ ብሄራዊ ሚዝየም ኣሰልጢነዮም እየ። የተውኔት ኣጻጻፍ ናይ ተዋስኦ ኣጸሓሕፋ ሜላ ቴክኒክ ምሂረዮም እየ። ንሳቶም ሕዚ ካብዚ ከይዶም ፖቴንሻል እውን ስለ ዝነበሮም እቲ ቴክኒክ እውን ካባና ስለ ዝተምሃሩ ብዙሓት መንእሰያት እዮም ኣፍርዮም። ኣባና እኮ መቐለ ዩኒቨርሲቲ፣ ዓዲግራት ዩኒቨርሲቲ፣ ኣክሱም ዩኒቨርሲቲ ሰለስቲኤን ቲያትር ይምህራ እየን። እዚ ኩሉ ኮይኑ፣ እዚ ኩሉ ተምሃራይ እናወፀ ግን ናብ ጋዜጠኝነት እዩ ዝኸይድ፣ ናብ ሬድዮ እዩ ዝኸይድ። ንምንታይ? ዝሕግዞ የለን። ኪነ ጥበብ እንክብካቤ የድልዮ እዩ፣ ክንክን የድልዮ እዩ፣ ምብርትታዕ የድልዮ እዩ፣ ሓገዝ የድልዮ እዩ። ኣብ ትግራይና እኒ እያሱ በርሀ በረኻ ኮይኖም፣ እኒ ጠርጣራው በረኻ ኮይኖም፣ እኒ ሹምየ በረኻ ኮይኖም፣ እዞም ኩሎም ናይ ኪነ ጥበብ በላሕቲ ነቲ ቃልሲ ናይ ህዝባዊ ወያነ ሓርነት ትግራይ እጃሞም ኣበርኪቶም እዮም ንኽስጉም ንቕድሚት። በዚ እምበኣር ናይ ሎሚ ሰንበት ፈነወና ወዲእና ኣለና። ጽባሕ ሶኒ ብኻልእ ትሕዝቶ ክሳብ ንራኸብ ምሳና ስለ ዝጸናሕኩም ኣዚና ኢና ነመስግነኩም። ብሩኽ ምሸት።